ዓላም ኢድኪ ናበይ እንታይ ትረኽቢ ዓሰም ቢርኪ ልበይ በደል መፋጥርት እንዲሁ ምናልባት ወስቢ ተበድለ ሕድገት ዝበሃል ግን እንከሎ መፍትሑና ይኽረ ኣብቲ ብኹሪ ሌላ ፍቕሪ ፍቕርና ሸተትኪ ለጊስ ክለይንኺ ንኹሉ ኸይበኸኪ ሕጂ ግን ንብዓትኪ ከም ቃላት መርገን ምዝውሕስ እንታይ ኮን እዩ ብደውግዝቕዝዝ እንታይ ኮን እዩ ብደውግዝቕዝዝ ንእምነትና ዘላሕልሕ ንጽልዕና ዘጋውሕ ንእማሕላ ኺዳና ዝዕብር መን ኮን እዩ መን ኮን እዩ ብሕቡ ዝምክር መን ኮን እዩ መን ኮን እዩ ብሕቡ ዝምክር ብተንኮል መጋርያ ዝኽስክስ ንጐሶ ራእና ዘጸልም እሹኽ ዝዘር ኣፓንኬል ዙርያና መንኮን እዩ ምስትር ሕልኽላኽና መንኮን እዩ መንኮን እዩ ምስትር ሕልኽላኽና ዘይመልእ ዝለዋወጥ ባርኺ